ኤርትራዊ ኣትለት ዘርእሰናይ ታደሰ ትማሊ ሰንበት ኣብ ኬንያ ኣብ ዝተኻየደ ውድድር ፍርቂ ማራቶን ካልኣይ ወፂኡ። ኣርባዕተ ኤርትራውያን ኣትለታት ድማ ኣብ ሳን ፍራንሲስኮ ኣብ ዝተኻየደ ውድድር ጽቡቕ ውፅኢት ኣመዝጊቦም ኣለዉ። ሙሉእ ትሕዝትኡ ኣማኑኤል ኣልኣዛር ኣዳልይዎ ኣሎ። ትማሊ ሰንበት ኣብ ኬንያ ኣብ ዝተኻየደ ውድድር ፍርቂ ማራቶን ኤርትራዊ ኣትለት ዘርእሰናይ ታደሰ ካልኣይ ደረጃ ምሓዙ ያፍ ኣፍሊጡ። ነዚ ናይ ናሕሲ ደረጃ ዘለዎን ስሙያት ኣትለታት ዘሳትፍን ውድድር ኬንያዊ ኣትለት ቤዳን ካሮኪ ዘርእሰናይ ታደሰ ኣቐዲሙ ኣብቲ ቦታ ሒዝዎ ንዝነበረ ግዜ ብምምሕያሽ ብ1 ሰዓትን 2 ካልኢትን እዩ ቀዳማይ ብምውጻእ ፈጺምዎ። ኤርትራዊ ኣትለት በዓል ክብረ ወሰን ፍርቂ ማራቶን ዘርእሰናይ ታደሰ ካብቲ ቀዳማይ ደረጃ ዝሓዘ ኬንያዊ ብ1 ደቂቕን 14 ካልኢትን ድሒሩ ካልኣይ ደረጃ ብምሓዝ ውድድሩ ዛዚሙ። እዚ ከምዚ ኢሉ እንከሎ ኣርባዕተ ኤርትራውያን ኣትለታት ኣብ ሳን ፍራንሲስኮ ሕቡራት መንግስታት ኣሜሪካ ኣብ ዝተኻየደ መበል 103 ውድድር ቤይ ቱ ትራክ ዝተሰምየ ውድድር ብሉጽ ውጽኢት ከም ዘመዝገቡ ካብቲ ቦታ ዝበጽሓና ዜና ኣመልኪቱ። ኣትለት ናዝሬት ወልዱ ኣብ ውድድር ጎቦ ቀዳማይ ደረጃ ብምሓዝ ብድምር ግዜ ራብዓይ ደረጃ ክትሕዝ እንከላ፣ ኣትለት ለተኺዳን ገብረ ኣማን ሻድሸይቲ፣ ኣትለት ሉላ ብርሃነ ድማ ሻብዓይ ደረጃ ሒዘን ውድድረን ፈጺመን። ኣብ ውድድር ደቂ ተባዕትዮ ድማ ኣትለት ኣፈወርቂ ብርሃነ ራብዓይ ደረጃ ሒዙ ውድድሩ ዛዚሙ ኣሎ። እዚ ዓመታዊ ዝካየድ ውድድር ስሙያት ኣትለታት ከም ዘሳትፍ ዝፍለጥ ኮይኑ፣ ኤርትራውያን ኣትለታት ንመጀመርያ ግዜኦም እዮም ኣብዚ ውድድር እዚ ተሳቲፎም።